መልእክቲ ጳውሎስ ናብ ሰብ ቀላስያስ ምዕራፍ 1 ብፍቃድ እግዚአብሔር ናይ ኢየሱስ ክርስቶስ ሐዋርያ ካብ ዝኾነ ጳውሎስን ካብ ሓውና ጢሞቴዎስን ናብቶም ብክርስቶስ እሙናት ኣሕዋትና ዝኾኑ ኣብ ቆላስይስ ዘለዉ ኣመንቲ ካብ እግዚአብሔር ኣቦና ጸጋን ሰላምን ይኹነልኩም። ብዛዕባታ ኣብ ክርስቶስ ኢየሱስ ዘላትኩም እምነትን ንኹሎም ምእመናን ዘለኩም ፍቕርን ምስ ሰማዕና ኩልሻዕ ምእንታኻትኩም እንትንጽሊ ንእግዚአብሔር ኣቦ ጐይታና ኢየሱስ ክርስቶስ ነመስግኖ ኣለና። እቲ ቃል ሓቂ ዝኾነ ወንጌል ቅድሚ ሕዚ ናባኻትኩም ምስ መጸ ብዛዕባ ንሱ ዝህቦ ተስፋ ሰሚዕኹም ነርኩም። ስለዙይ እምነትኩምን ፍቕርኹምን ኣብቲ ኣብ ሰማይ ተዓቒሩልኩም ዘሎ ተስፋ ዝተመስረተ እዩ። ከምቲ ወንጌል ኣብ ኩሉ ዓለም ፍሬ ፍርን ይጋፋሕን ዘሎ ካብታ ጸጋ እግዚአብሔር ሰማዕኹምላን ሓቂ ምዃና ዝተረዳእኹምላን መዓልቲ ጀሚሩ ኣባኻትኩምን ፍሬ ፍርን ይሰፍሕን ኣሎ። እቲ ፍቑር መሳርሕትና ኤጳፍራስ እዩ ነዚ ዝምሃረኩም። ንሱ ክንዳና እሙን ኣገልጋሊ ክርስቶስ እዩ። ብዛዕባቲ ብመንፈስ ቅዱስ ዘለኩም ፍቕሪ እውን ዝነገረና ንሱ እዩ። ስለዚ እውን እዩ ንሕና ካብታ ሰማዕናላ መዓልቲ ጀሚርና ብኹሉ መንፈሳዊ ጥበብን ብምርዳእን ፍቓድ ኣምላኽ እንታይ ከም ዝኾነ እትግንዘብሉ ምሉእ ፍልጠት ምእንቲ ክህልወኩም እናለመና ብዛዕባኻትኩም ካብ ምጽላይ ኣቋሪጽና ይንፈልጥን። ብሰናይ ተግባር ኩሉ ፍረ እናፈረኹም ንእግዚአብሔር ብምፍላጥ እናዓበኹም ንዕኡ ብዝበቅዕ ሕይወት እናነበርኩም ንጐይታ ብኹሉ ምእንቲ ክትሐጕስዎ ንጽሊ ኣለና። ብዙሕ ትዕግስትን ጽንዓትን በቲ ክቡር ሓይሉ ብዙሕ ትዕግስትን ጽንዓትን ረኺብኩም ብኹሉ ሓይሊ ምእንቲ ክትብርትዑ ነቲ ግደርስቲ ቅዱሳን ዝኾነ መንግሥቲ ብርሃን ዘብቅዐና ኣብ ብሓጎስ ክተመስግኑ ንጽሊ ኣለና። ንሱ ካብ ስልጣን ጸልማት ኣውፅአና ናብታ መንግሥቲ ፍቑር ወዲ እውን ኣእተወና። ንሱ ቤዛና ኾይኑ ሕድገት ኃጢአት ረኸብና። ክርስቶስ ናይቲ ዘይርአ እግዚአብሔር ኣምሳልን ልዕሊ ኩሉ ፍጥረት ዝኾነ በኹርን እዩ። ኣብ ሰማያትን ኣብ ምድርን ዘሎ ኩሉ ዝረአን ዘይረአን ሓይልታት ይኹኑ ገዛእቲ ኣሕሉቕ ይኹኑ በዓል ስልጣናት ኩሎም ብኡ ዝተፈጥሩ እዮም እሞ ኩሉ ብኡን ንዕኡን እዩ ዝተፈጥረ። ንሱ ኸዓ ቅድሚ ኩሉ ፍጥረት ዝነበረ እዩ። ኩሉ ጸኒዑ ዝቆመውን ብኡ እዩ። ንሱ ናይታ ሰብነቱ ዝኾነት ቤተ ክርስቲያን ርእሲ እዩ። ብኹሉ ነገር ቀዳማይ ምእንቲ ክኸውንስ ንሱ መጀመርታ እዩ። ካብ ሞት ብምትሳእ እውን በኹሪ እዩ። እዚ ዝኾነ ናይ መለኮት ምልኣት ኣብ ወዱ ምእንቲ ክነብር ናይ እግዚአብሔር ኣብ ፍቓድ ስለ ዝኾነ እዩ። እግዚአብሔር በቲ ወዱ ኣብ መስቀል ዘፍሰሰ ደም ገይሩ ሰላም ገበረ። ነቲ ኣብ ምድሪ ዘሎን ኣብ ሰማያት ዘሎን ኩሉ ኸዓ ምስ ባዕሉ ዓረቆ። ንስኻትኩም ቀደም ካብ እግዚአብሔር ዝረሓቅኩም ብሓሳብኩምን ብኽፉእ ግብርኹምን ጸላእቱ ነበርኩም። ንሱ ግና ነውርን ነቐፋን ዘይብለን ቅዱሳን ገይሩ ኣብ ቅድሚኡ ምእንቲ ከቕመኩም ብሞት ሥጋዊ ሰብነት ወዱ ገይሩ ዓረቐኩም። እዙይ ኸዓ ተመስረትኩምን ደልዲልኩምን ካብቲ ብወንጌል ዝረኸብኩምዎ ተስፋ እንተይተነቓነቕኩም ኣብ እምነትኩም ተጸኒዕኹም እዩ። እዙይ ኸዓ እቲ ንስኻትኩም ሰማዕኹምሞ ኣነ ጳውሎስ ኣገልጋሊኡ ዝኾንኩ ኣብ ትሕቲ ሰማይን ዘሎ ፍጥረት ኩሉ ዝተሰብከ ወንጌል እዩ። ሕዚ ኸዓ ምእንታኻትኩም መከራ ብምቕባለይ እሕጐስ ኣለኹም። ምእንትታ ሰብነቱ ዝኾነት ቤተ ክርስቲያን ከዓ ነቲ ካብ ክርስቶስ መከራ ዝተረፈ ብስጋይ እምልእ ኣለኹ። ከምቲ ብእግዚአብሔር ዝተዋህበኒ ሓላፍነት ቃል እግዚአብሔር ኣባኻትኩም ብምልኣት ምእንቲ ክሰብኽ ናይዛ ቤተ ክርስቲያን እዚኣ ኣገልጋሊ ኾንኩም። እዚ ምስጢር እዚ ካብ ዘለዓለም ንውሉድ ወለዶ ተሰዊሩ ነበረ፣ ሕዚ ግና ንቅዱሳኑ ተገልጸ። እግዚአብሔር ነዚኣቶም እዚ ምስጢር እዚ ኣብ መንጎ ኣሕዛብ ሃብቲ ክብሩ ክሳዕ ክንደይ ዓብዪ ከም ዝኾነ ከፍልጦም መረጸ። እዙይ ኸዓ እቲ ኣባኻትኩም ዘሎ ናይ ክብሪ ተስፋ ዝኾነ ክርስቶስ እዩ። ንሕና ድማ ንነፍሲ ወከፍ ሰብ ብክርስቶስ ፍጹም ጌርና ምእንቲ ክነቕርቦ ብጥበብ ንኹሉ ሰብ እናመዓድና ንኹሉ ሰቡን እናመሃርና ንዕኡ ንሰብኽ ኣለና። ኣነ ኸዓ እዚ ዕላማ እዚ ምእንቲ ክፍጽም በቲ ንሱ ኣብ ውሽጠይ ብሓይሊ ዝገብሮ ዘሎ ተግባራት ኩሉ እናተጋደልኩ
እጽዕር ኣለኹም። ቆላስያስ ምዕራፍ 2 ምእንታኻትኩምን ምእንትቶም ኣብ ሎዶቅያ ዘለውን ምእንትቶም ገጼሪኦም ዘይፈልጡን ከመይ ዝበለ ዓብዪ ጻዕሪ ከም ዘለኒ ክትፈልጡ እደሊ ኣለኹም። እዚ ከዓ ነቲ ምስጢር እግዚኣብሔር ዝኾነ ክርስቶስ ምእንቲ ክፈልጡ ሙሉእ ናይ ምስትዋዕል ሃብቲ ምእንቲ ክህልዎምን ልቦም ተጸናኒዑ ብፍቕሪ ሓደ ምእንቲ ክኾኑ ኢለ እየ። ኩሉ መዝገብ ጥበብን ፍልጠትን ኣብ ክርስቶስ እዩ ተሰዊሩ ዝርከብ። እዙይ ዝብለኩም ዘለኹ ሓደ እኳ ብምጥባር ከየስሕተኩም ኢለ እየ። ኣነ ብስጋ እኳ ምስኻትኩም ተዘየለኹ ብመንፈስ ምሳኻትኩም እየ። ብስርዓት ምንባርኩምን ኣብ ክርስቶስ ዘለኩም ጽኑዕ እምነትን እናረኣኽውን እሕጐስ ኣለኹ። እምበኣር ንጐይታ ኢየሱስ ክርስቶስ ካብ ተቐበልኩምዎ ብእኡ ንበሩ። ከምቲ ዝተምሃርክምዎ ኣብኡ ተመስሪትኩምን ተሃኒጽኩምን ብምስጋና መሊእኹምን ብእምነት ጽንዑ። ኣብ ናይ ክርስቶስ ዘይኮነስ ኣብ ባህሊ ሰብን ኣብ ኣተሓሳስባ ዝዓለም እዚኣን ዝተመሰረተ ከንቱን መታለልን ዝኾነ ፍልስፍና ገይሩ ሓደ እኳ ከየስሕተኩም ተጠንቀቑ። ናይ መለኮት ፍጹም ምልኣት ብሰብነት ተገሊጹ ዝነብር ብክርስቶስ እዩ። ንስኻትኩም ከዓ በቲ ርእሲ ሕልቅነትን ስልጣናትን ዝኾነ ክርስቶስ ናብ ምሉእ ሕይወት በጺሕኩም ኣለኹም። ንስኻትኩም ድማ ብክርስቶስ ብዝግበር ግርዘት ነቲ ኃጢአተኛ ስጋኹም ካባኻትኩም ብምቕንጣጥ ብኢድ ሰብ ብዘይኮነ ግርዘት ብእኡ ተገረዝኩም። ብጥምቀት ምስኡ ተቐበርኩም። ብሓይልቲ ካብ ሞት ዘተስኦ እግዚኣብሔር ብምእማንኩም ድማ ምስኡ ተሳእኹም። እግዚኣብሔር ኩሉ ኃጢአትና ይቕረብ ብምባል ንዓኻትኩም እውን ብኣበሳኹም በቲ ዘይተገርዘ ኃጢአተኛ ስጋኹም ሞይትኩም ዝነበርኩም ምስ ክርስቶስ ሕያዋን ገበረኩም። ነቲ ዝኸሰናን ዝቃወመናን ዝነበረ ኣብ ሕጊ ዘሎ ናይ ዕዳ ጽሑፍ ደምሰሰልና፣ ኣብ መስቀል ሸንኪሩውን ኣወገዶም። ነቶም ሕልቅነትን ስልጣናትን ኣጽዋሮም ገፊፉ ብመስቀሉ ምሰዓሮም ኣብ ቅድሚ ሕዝቢ ኣሕፈሮም። ስለዙይ ብብልዕን መስተን ብምብዓል በዓላትን ባሕትን ሰናብትን ዝመጸ ሓደ እኳ ኣይፍረድኩም። እዚ ኹሉ ናይቲ ክመጽእ ዘለዎ ጽላሎት እዩ እሞ እቲ ናይ ብሓቂ ህላዌ ዘለዎ ግና ክርስቶስ እዩ። ሓደ እኳ ሓቂ ብዘይብሉ ትሕትናን ንመላእኽቲ ብዝግበር ኣምልኾን ነቲ ዓስብኹም ኣየግድፍኩም። እዚ ሰብ እዙይ በቲ ዝረኽቦ ራእይ እናተመጻደቐ ከንቱ ብዝኾነ ስጋዊ ኣተሓሳስብኡ ዝዕበ እዩ። እዚ ሰብ እዙይ ምስቲ ንሰብነት ብጅማትን መገጣጥምን ኣሲሩ ብምምጋብ እግዚአብሔር ብዝህቦ ዕብየት ዝዓብየሉ ርእሲ ዝኾነ ክርስቶስ ርክብ የብሉን። እምበኣር ካብ ኣተሓሳስባ ዝዓለም እዚኣ ምስ ክርስቶስ ሞይትኩም እንተኾይንኩም ስለምንታይ ደኣ ገና ከም ኣነባብራ ዓለም ትነብሩ? ስለምንታይ ከ ነቲ ኣይትሓዝ፣ ኣይትጥዓም፣ ኣይትንካእ ዝብል ሕጊ ትግዝኡ? እዚ ሕጊ እዙይ ብምልኡ ሰብ ዝሓገጎን ዝመሃሮን ስለ ዝኾነ ምስ ፈጸምካዮ ሓላፊ እዩ። ዝመሃሮን ስለ ዝኾነ ምስ ፈጸምካዮ ሓላፊ እዩ። እዚ ሰብ ባዕሉ ብዘጥረየ ኣምልኾን ሓቂ ብዘይብሉ ትሕትናን ንሰብነት ኣበርቲዑ ዝቐጽዕ ብምዃኑ ጥበብ ዘለዎ ይመስል። ድሌት ስጋ ንምቁጻር ግና ኣይጠቅምን እዩ። ቆላስያስ ምዕራፍ 3 እምበኣር ምስ ክርስቶስ ካብ ሞት ተሲኡኹም ተደኣ ኾይንኩም ኣብቲ ክርስቶስ ኣብ የማን እግዚኣብሔር ተቐሚጥዎ ዘሎ ኣብ ሰማያት ዘሎ ነገራት ድለዩ። ኣእምሮኹም ናብቲ ኣብ ምድሪ ዘሎ ዘይኮነስ ናብቲ ኣብ ሰማይ ዘሎ የቕልብ። ንስኻትኩም ብሞት ከም ምፍላይ ካብዚ ዓለም ተፈሊኹም ኣለኹም። ሕይወትኩም እውን ምስ ክርስቶስ ኣብ እግዚኣብሔር ተሰዊረሎም። እቲ ሕይወትና ዝኾነ ክርስቶስ እንትግለጽ ንስኻትኩም እውን ምስኡ ብኽብሪ ክትግለጹ ኢኹም። ስለዙይ ኣባኻትኩም ንዘሎ ምድራዊ ድሌት ቅተሉ። እዙይ ከዓ ዝሙት፣ ርኽሰት፣ ፍትወት ስጋም፣ ክፉእ ትምኒት፣ እቲ ኣምልኾ ጣዖት ዝኾነ ስስዐ እዩ። ብሰንኪ ነገራት እዙይ ቁጥዐ እግዚኣብሔር ኣብቶም ዘይእዘዙ ክወርድ እዩ። ንስኻትኩም እውን ቀደም ነዚ ነገራት እዙይ እናገበርኩም ትነብሩ ነርኩም። ሕዚ ግና ንስኻትኩም ንደት፣ ቁጥዓ፣ ክፍኣት፣ ጸርፊ ካባኻትኩም ኣርሕቑ። ዘጸይፍ ዘረባውን ካብ ኣፍኩም ኣይውፃእ። ከምኡውን ነቲ ኣረጊት ሰብነት ምስ ኩሉ ግብሩ ቐንጢጥኩም
ነቲ ንፈጣሪኡ ምእንቲ ክመስል ብፍልጠት ዝሕደስ ዘሎ ሓዱሽ ሰብነት ስለ ዝለበስኩም ንስንሳትኩም ኣይትተሓሳሰቡ። ክርስቶስ ኩሉን ኣብ ኩሉን ይንበር። ኣብኡስ ግሪካውን ኣይሁዳውን፣ ግሩዝን ዘይግሩዝን፣ ዝሰልጠነ ኣረማውን ዘይሰልጠነ ኣረማውን፣ ጨዋን ባርያን ዝብል ኣፈላላይ የለን። እምበኣር ኣምላኽ ዝሓረዮም ቅዱሳንን ፍቑራትን ህዝቢ ከም ምዃንኩም ምሕረት፣ ለውሃት፣ ትሕትና፣ ሕያዋይነት፣ ትዕግስቲ ልበሱ። ንስንሳትኩም ተኻኣሉ። ኣብ መንጎኹም ቅር ዘብል ነገር እንተልዩ ይቕረ ተባሃሃሉ። ከምቲ ጐይታ ይቕረ ዝበለልኩም ይቕረ ተባሃሃሉ። ኣብ ልዕሊ ዝኹሉ ንኹሉ ኣሲራ ናብ ፍጹም ሓድነት እተብጽሕ እያ እሞ ንፍቕሪ ልበስዋ። ናይ ሓደ ሰብነት ኣካላት ኮይንኩም ንሰላም ተጸዊዕኹም ኢኹም እሞ ሰላም ክርስቶስ ኣብ ልብኹም ይንገስ። ኣመስገንቲ እውን ኩኑ። ቃል ክርስቶስ ብምልኣት ይሕደርኩም። ብኹሉ ጥበብ ንስንሳትኩም ተማሃሩን ተመዓዓዱን። መዝሙሩን ቅኔን መንፈሳዊ ዜማን ብዘመስግን ልቢ ንእግዚአብሔር ዘምሩ። ብቃል ኮነ ወይ ብግብሪ እትገብርዎ ሁሉ ብስም ጐይታና ኢየሱስ ክርስቶስ ግበርዎም። ብኡ ኸዓ ንእግዚአብሔር አብ ኣመስግንዎ። ኣትን ኣንስቲ ንእግዚአብሔር ደስ ብዘብል መንገዲ ንሰብኡትኩን ተኣዘዝኦም። ኣቱም ሰብኡት እውን ነንስትኹም ኣፍቅርወን ኣይትጨክኑለንውን። ኣቱም ውሉድ ንእግዚአብሔር ይሐጉስ እሞ ንወለድኹም ብኹሉ ተኣዘዝዎም። ኣቱም ወለድ እውን ተስፋ ምእንቲ ከይቖርጹ ንደቅኹም ኣይትቈጥዕዎም። ኣቱም መገልገልቲ እውን ነቶም ብስጋ ጐይቶትኹም ዝኾኑ ንገጽረአ ንሰባህ ከም ተብሎ ጌርኩም ዘይኮነስ ብቕኑዕ ልቢ ንእግዚአብሔር እናፈራሕኹም ብኹሉ ተኣዘዝዎም። ነቲ ርስቲ ካብ ጐይታ ከም ዓስቢ ከም ትቕበልዎ ፈሊጥኩም እትገብርዎ ሁሉ ንሰብ ዘይኮነስ ንጐይታ ከም ትገብርዎ ጌርኩም ካብ ልቢ ግበርዎም። እቲ እተገልግልዎ ጐይታ ክርስቶስ እዩ እሞ እቲ ኽፉእ ዝገበረ ክንዲ እቲ ኽፉእ ግብሩ ክፍደ እዩ። ኣብ እግዚኣብሔር ኣድልዎ የለን እሞ። ቆላስያስ ምዕራፍ 4 ኣትም ጐይቶት ንስኻትኩም እውን ኣብ ሰማይ ጐይታ ከም ዘለኩም ፈሊጥኩም ንመገልገልትኹም ቁንዓትን ዘይተዳልውን ኩኑ። ጸሎት ኣዘውትሩ። ኣብ ጸሎትኩም ከዓ ንቑሓትን መመስገንትን ኩኑ። ነቲ ምእንታኡ ተኣሲረ ዘለኹ ምስጢር ክርስቶስ ምእንቲ ክንሰብኽ እግዚኣብሔር ንቓሉ ኣፍ ደገ ክኸፍተልና ምእንታና ጸልዩ። ኣነ እውን ከምቲ ዝግብኣኒ ገይረ ነቲ ቃል ምእንቲ ብግልፂ ክናገር ጸልዩለይ። ነቲ ዝተዋወኩም ጊዜ ብግቡእ እናተጠቐምኩም ምስቶም ዘይኣምኑ ብጥበብ ንበሩ። ንነፍሲ ወከፍ ብቑዕ መልሲ መሃብ ምእንቲ ክትክእሉ ኣዘራርባኹም ብጨው ከም ዝተቐመመ ኩሉ ሻዕ ብጸጋ ዝመልአ ይኹን። ቲኪቆስ እቲ ፍቑር ሓውናን እሙን ኣገልጋልን ብጐይታ መሳርሕተይን ከመይ ከም ዘለኹ ከፍልጠኩም እዩ። ናባኻትኩም ሰደ ዘለኹ ብዛዕባ ሃለዋትና ምእንቲ ክትፈልጡን ልብኹም ምእንቲ ከጸናንዕን ኢለ እየ። ምስኡ እውን ነቲ ካባኻትኩም ዝኾነ እሙንን ፍቑርን ሓውና ኣናሲሞስ እሰደልኩም ኣለኹም። ንሳቶም እቲ ኣብዚ ዝኾነ ኩሉ ክነግርኹም እዮም። እቲ መተኣስርተይ ዝኾነ ኣርስጠርኮስ ሰላም ይብለኩም ኣሎም። ማርቆስ ወዲ ሓዊ ብኡ ንበርነባስ እውን ሰላም ይብለኩም ኣሎም። እዙይ እቲ እንተመጸኩም ብጽቡቕ ተቐበልዎም ኢለኩም ዝነበርኩ ሰብ እዩ። ኢየስጦስ ዝተብሃለ ኢያሱ ሰላም ይብለኩም ኣሎም። ንመንግሥቲ እግዚኣብሔር ምሳይ ዘገልግሉ ንዓይ እውን ዘጸናንዑን ዘለዉ ኣይሁድ እዚኣቶም ጥራሕ እዮም። እቲ ሓደ ካባኻትኩም ሙላኣትን ብኹሉ ናይ እግዚኣብሔር ፍቓድ ተረዲእኹም ጸኒዕኹም ዶም ምእንቲ ክትብሉ ተጊሁ ብጸሎት ዝጋደለልኩም ዘሎ ባርያ ኢየሱስ ክርስቶስ ዝኾነ ኤጳፍራስ ሰላም ይብለኩም ኣሎም። ንሱ ምእንታኻትኩምን ምእንትቶም ኣብ ሎዶቅያን ኣብ ኢያሮፖሊስ ዘለውን ብዙሕ ጻዕሪ ከም ዘሎ እምስክረሉ ኣለኹ። ሉቃስ እቲ ፍቑር ሓኪምን ዴማስን ሰላም ይብልኹም ኣለዉ። ነቶም ኣብ ሎዶቅያ ዘለዉ ኣሕዋትን ንኒምፋስን ነታ ኣብ ገዝኣ ዘላ ቤተ ክርስቲያንን ሰላም በሉለይ። ነዛ መልእኽቲ እዚኣ ምስ ኣንበብኩምዋ ኣብ ቤተ ክርስቲያን ሎዶቅያ ከም እትንበብ ግበሩ። ንስኻትኩም እውን ነታ ካብ ሎዶቅያ እትመጽእ መልእኽቲ ኣንብብዋ።
ንኣክርጳ ድማ ነታ ብጎይታ ዝተቐበልካያ ኣገልግሎት ከም እትፍጽማ በልዎም። እዚ ሰላምታ እዚ ኣነ ጳውሎስ ብኢደይ እጽሕፈልኩም ኣለኹ። መዋቕሐይ ዘክሩም ጸጋ ምሳኻትኩም ይኹን።